ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሎሚ ሰሙናዊ መደብና ጉዳይ ዛዕባታት ኤርትራ እውን ሒዝናልኩም መጺና ኣለና። ኣብ ሃገርና ጸብጻባት ፖሊስ ኤርትራ ከም ዝሓበሮ ገበናት ምጥሓስ ሕግን እንዳወሰኸ ይኸይድ ከም ዘሎ ይሕብር። ኣብ ዝሓለፈ ዓመት ጥራይ ልዕሊ 5,000 ገበናት፣ ኣስታት 11,000 ምጥሓስ ሕግን ከም ዘጋጠመን ናይዞም ገበናት ዝፍጽሙ ናይ ሕብረተሰብ ክፍሊ ድማ ዝበዝሑ መንእሰያት ምዃኖምን ከምኡ እውን ኣብ ማእከላይ ዞባ ዝበዝሕ ኣብ ዝተፈጸመሉ ቦታታት ምዃኑ ይሕብር። ብተወሳኺ ጸብጻባት እንታይ ከም ዝብሉ ምናልባት ምስ ክቡራት መሻይኽ ነዚ ጉዳይ ንምርኣይ ክቡራት መሻይኽ ምሳና ኣለዉ። ኣብ ስቱድዮ ምሳና ሸኽ ብርሃን ስዒድ ከምኡ ሸኽ መሓመድ ዓብደላ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا. خير ዘለዎ በርናምጅ ረቢ ግበረልና። ኣሚን፣ ኢንሻኣላህ። ክቡራት መሻይኽ፣ ኣብዚ ምናልባት ዝሓለፈ ግዜ እውን ተዘራሪብና ንኸውን፣ ምናልባት ብዛዕባ ናይ ገበናት ኣብ ሃገርና ኣብ ዝሓለፈ ዓመታት ብፍላይ ናይ ሃገርና ክንርኢ ከለና ገበናት ይውስኽ ምህላው ጸብጻባት ይሕብሩ ኣለዉ ማለት እዩ። ዓመት ዓመት እንዳወሰኸ ዝኸይድ ምዃኑ እዩ። ከምቲ ፖሊስ ጸብጻብ ኣብቲ መጀመርያ እውን መእተዊ ከም ዝገለጽናዮ። እዚ ተርእዮታት እዚ ምናልባት ኣባና ብዙሕ ዓመጻትን ወላ ምጥሓስ ሕግን ከምኡውን ገበናትን ብዙሕ የለን እኮ እንተበልና፣ ግን ብሃገር ብናይ ህዝቢ ብዝሒ ክትሪኦ ከለኻ ኣብ ሃገርና ዓመት ዓመት ትውስኽ ምህላው ከመይ ትርእይዎ እዚ? ሸኽ ብርሃን፣ ምሳኻ ጀምር። أحسنت. يلا شيخنا፣ ጽበይኹም ኣለዉ። ካብ ክልቲኹም ሓደ። ሸኽ ብርሃን። ስለዚ ኢንሻኣላህ ሸኽ ብርሃን ጀምረልና፣ ምኽንያቱ ሸኽ መሓመድ ዓብደላ ዝሓለፈ ግዜ ጀሚርና ነይሩ። طيب، بسم الله الرحمن الرحيم. الحمد لله، والصلاة والسلام على رسول الله وعلى آله وصحبه ومن والاه. أما بعد. أما أولا، ብመጀመርያ ሓውና ኣቡ ያስር መሓመድ ስዒድ ተባህለ ኣብ ሪያድ ተራሒሙ፣ ጀና ይኹን። ካብዚ ቦታ እዚ ተበጊሰ ንኩሎም ስድራ ቤቱ ረቢ ርሓመሉ ይብል። ኣቡ ያስር ሓደ ካብቶም ንቀናት ሰላም ዝታብዕ ዝነበረ እዩ። ኩሉ ሻዕ ሓቦ ይብለና፣ ኩሉ ሻዕ ይድግፈና፣ ዱዓ ይገብረልና እዩ ነይሩ። ስለዚ ሎማዓንቲ ረቡዕ እዩ። ረቡዕ ከዓ መንጎ ዙህርን ዓስርን ዱዓ ሙስተጃብ እዩ። ፈንረቢ ንልምን እታ ቀብሩ روضة من رياض الجنة ክገብረሉ። ኣሚን፣ ኣሚን። ኣሚን። ብዛዕባ ናይ ያኒ ጀሪማ ንመንእሰያት ብዓድና፣ ጀሪማ ብትግርኛ እንታይ ይበሃል? ገበናት። ገበናት ምግባር ኣብ ደቂ ዓድና ኮይኑ፣ ኣብ ዓድና ኮይኑ ወይ ኣብ ደቂ ዓድና ኮይኑ ኣብ ምሉእ ዓለም፣ ከምቲ ንሕና ንሰምዖ፣ ነንብቦ፣ ንቐርኦ ብዙሕ ገበን ኣይትረኽበሎምን ኢኻ ንደቂ ዓድና። ንምንታይ ብዙሕ ገበን ደይትረኽበሎም? ሊኣኑ እቲ ኣገባብ ናይ ዓድና ኣብ ጀሪማ፣ ኣብ ገበናት፣ ኣብ ሕማቕ ምስራሕ መቕጻዕቲ ዘለዎ ካብ መንግስቲ ሲ ኣይበጽሑን። ሊኣኑ እቲ ሽግር ናይ ዓድና ኣብ ካልእ ስለ ዝኾነ ነዚ ንክበጽሑ ሲ ኣብነት ወይ ፉርሳ ኣይረኸቡን። ስለዚ እቲ ጀሪማ ነዊሑ በዚሑ ክበሃል እንከሎ ኣነ ትኽክል ኮይኑ ኣይስምዓንን። እወ፣ ሕብረተሰብና ወደቅና ኣብ መስተን ኣብ ምንዝርናን ትረኽቦም ትኽእል ኢኻ። እዚታት ብብዝሒ ክርከብ ይኽእል። ዳዕፍ ናይ ኢማን ስለ ዘሎ፣ ወረብኹም ፍርሑ ዝብል ሰብ ስለ ዘየለ፣ ኣብዚታት ብዙሕ ክትረኽቦም ትኽእል። ከምኡ እውን ኣብ ስዑድያ ኣብዚ ነገራት እዚ ኣብ ሃይኣት ኣምር ማዕሩፍ ቅድሚ ጠጠው ምባላ ነግሩና ነይሮም። እዚታት ከም ዘለዉ ኣሕዋትኩምን ደቅኹምን ይብሉና ነይሮም። ከምኡ እውን ኣብ ኤውሮፓ እውን እንተኸይድካ፣ ኤውሮፓ ያኒ ኤርትራዊ ክቐትል እዩ፣ ይቐትል እዩ፣ ይሰርቕ ኢልካ ኣይትሰምዕን ኢኻ። ላኪን እወ መስተ ሰቲ፣ እወ ምንዝርና ይገብር፣ እወ ትረኽቦ፣ ስብሓንላህ፣ ካብቲ ኣወልድ፣ ካብቲ ኣወልድ ብሓራም፣ ኢላ መን ረሒመላህ፣ እዚታት ኣሎ። ኣማ እኑ ኣብ ሙኸድራት፣ ኣብ ሓሺሽ፣ ኣብ ገለ ኣትዩሲ፣ ያኒ ውሑድ ኢኻ ነዚ ነገር እዚ። ኣነ በዚ ኣነ ዝሪኦ እዚ ነገር እዚ ሎማዓንቲ ትሕዝቶ ኣቕሪብኩሞ ዘለኹም ብጣዕሚ መጽናዕቲ የድሊ። ያኒ ናብ ኩሉ ዓዲ ከድካ ክትሓትት እዩ ዝግብኣካ። ከም መጠን ኤርትራዊ ኢልካ ኮንካ ወይ ድማ ካብ ሓንቲ ኮሚቴ ተበጊስካ ዓዲ ዓዲ ክትሓትት ትኽእል ኢኻ። ብፍላይ ጸብጻባት ኣውፂኡ ኣሎ ናይ ፖሊስ ማለት እዩ። 5,000 ገበናት ኣብዚ ዓመት እዚ፣ 11,000 ሕግታት ምጥሓስ። ኣበየናይ ዓዲ እዚ ሕጂ? ኣብ ኤርትራ ማለት እዩ። ብፍላይ ድማ ኣብ ማእከላይ ዞባ፣ እዚ ናይ ኣብ ከተማ ኣስመራ ኹን ከባቢኣን ማእከላይ ዞባ በሃል ንሱ። ግን ኣብ ኤርትራ ሕጂ እቲ ማለት ሓደ ጸብጻብ ኣለና ማለት እዩ። ናይ ፖሊስ ዘውፅኦ 5,000 ገበናት ዝገበሩ ኣለዉ። ዓመት ዓመት ከዓ እናወሰኸ ኸይድ ኣሎ። 11,000 ከዓ ሙኻለፋ ንብሎም ማለት እዩ፣ ወይ ናይ ሕግታት ምጥሓስ ዝኾነ ትራፊክ ክኸውን ይኽእል፣ ካልእ ነገራት ክኸውን ይኽእል። ግን ኣብቲ 5,000 እንድሕር ርኢናዮ ገበናት ዝገበሩ ምስቲ ናይ ቀደም ክንረኣዮ ከለና ምናልባት ዝበዝሐ ኮይኑ ይረኣይ እሞ እንድሕር ደኣ እዚ ዝውስኽ ኮይኑ ስኒ ኣደምሱን ሓወይ፣ እዚ ገበናት ኣሎ ብሓቂ ክትብል፣ ደይ ሓቂ ንክትብል፣ ኣወለን ከድየ ክትፈልጥ ኣለካ እቲ ህዝብና ክንዲ ምንታይ ቁፅሪ ከም ምዃኑ ብዓድና። ክንዲ ምንታይ ሰብ ተሪፉ ኣሎ ኣሳሰን ብዙሕ ድዩ ውሑድ ድዩ ንክትብል፣ እዚ ሓደ ሪኢኻ ኣለኻ። ዳሕራይ እዚ ገበናት እዚ ትኽክል ሓቂ ድዩ ወይስ ሓቂ ኣይኮነን? ነዚ እውን ክትረጋግፅ የድልየካ። ሳልሳይ ነገር ከዓ እንታይ ዓይነት እዩ ገበናት ተዘኪሩ ዘሎ ተዘከረን? ናይ ትራፊክ ድዩ? ናይ ሙኸደራት ድዩ? ናይ መስተ ድዩ? ናይ ታእሺ ካልእ የድልየካ። ስለዚ እዚ ነገር እዚ ብጣዕሚ መፅናዕቲ የድሊ። ዕሙመን ንሕና ንህዝብና ኣብዚ ሕጂ እዚ ኣይገብሩን እዮም ክንብል፣ ይገብሩ እዮም ክንብል ዘይኮነሲ፣ ዝኾነ ህዝቢ ድሕሪ ደኣ ግደፍ ኣይትግበር ዝበሃል ተኮይኑ፣ ኣይገብርን እዩ። ሕና ከዓ ንሕና ከምቲ ንሰምዕ መንግስቲ ህግደፍ ወላ ንሕና ምስኣቶም ኣብቲ ዙልሚ ድሕሪ ዘይተሰማማዕና፣ ኣብቲ መቕፃዕቲ ግን ብርቱዓት እዮም። መቕፃዕቲ ብርቱዓት እዮም፣ ፀወታ የብሎምን። ያኒ ሓቂ ክንዛረብ ማንም ሰብ ኣብ ገበን ድሕሪ ኣትዩ፣ መንግስቲ ኤርትራ ትቐፅዕ እያ። ስለዚ ብመጀመርያ ግዜ ክንደይ ነገራት እዩ ሕማቕ ነገር ነይሩ ብወገን ደርጊ። ሻዕብያ ምስ መፀት ንክንደይ ነገራት ናይ ስርቅን ናይ ምልማንን ናይ ዳሽሙን፣ ጥይት ኣብ ኢድ ሰብ እንዳወቕዑ ኣዲቦሞ እዮም ሰብ። ንሕና ርኢናዮ ወሰሚዕናዮ ከማነ ካብ ሕብረተሰብና ማለት እዩ። ስለዚ እንድዒ እዚ ዝበሃል ዘሎ ኣይመስልን። ኣበይ ኣሎ እቲ ህዝቢ ኣስለን? እቲ ሰራዊት ሲ ኣበይ ኣሎ? እቲ መንእሰይ ሲ ኣበይ ኣሎ? ያ ጀማዓ፣ ሕጂ ካብ ውግእ ወፂኦም ተመሊሶም። ያኒ እቲ ሰራዊት እማ እቲ ሸባብ እማ መብዛሕትኡ ወፂኡ ኣሎ ካብ ዓድና፣ ወእማ መብዛሕትኡ ከዓ ኣብ ውትህድርና ኣትዩ ኣሎ። ከመይ ገይሩ እዩ ገበን ክገብር? እወ ገበኑ እንድሕር ደኣ ምህዳም ተኾይኑ ካብ ሳዋ፣ ምህዳም ተኾይኑ ካብ ውትህድርና፣ እዚ ንሕና ብ10 ኢድ ንፍርመሉ ኩላና ማለት እዩ። ላን እቲ ዓዲ ጥዕና የለን፣ ወሰላም የለን፣ ወሙስተቅበል የለን ኣብ ዓድና። እዚ ነገር እዚ ክርከብ ይኽእል እዩ። ንዓመፃ ኣብ ስዑድያ፣ ኣብ ስዑድያ፣ ሓታ ኣብ ስዑድያ እቲ ጀሪማ ክበሃል ከሎ ተሰማዕካ ናይ መስተ ናይ ተኣሽሙ እዩ። ከምኡ እውን ኣብ ኤውሮፓ፣ ከምኡ እውን ኣሜሪካ። ስለዚ እዚ እዩ እቲ፣ ያኒ፣ ርኡይ ዓማ ክነግረካ ክእል ናይ ሓውና ድማ ሸኽ መሓመድ ዓብደላ ክውስኽ ይኽእል። ኣላሁ ኣዕለም፣ ኣነ ምእንቲ ዘረባ ከየንውሕ ኣብዚ ክውድእ ዘረባ ይፈቱ። ባረከላሁ ፊክ ሸኽ ብርሃን። ሸኽ መሓመድ፣ ምናልባት ብመንፅር ምፍፃም ገበናት ምጥሓስ ሕግን እዚ ሕጂ ንብሎ ዘለና ጉዳይ ማለት እዩ፣ ኣብ ኩሉ ዓለም እኮ እንተበልና፣ ብፍላይ ኣብ መንእሰያት ኮይኑ፣ ኣብ ኩሉ ዓለም እውን እንተበልና፣ ብፍላይ ኣብ ኤርትራ ከዓ ብመንእሰያት እዩ ዝፍፀም። መብዛሕትኡ ገበናት ኣብ ዓለም እውን ከምኡ ዝለዓለ ቁፅሪ ሒዙ ኣሎ ማለት እዩ መንእሰይ። እዚ ካብ ምንታይ እዩ ክንብሎ ንኽእል? طيب، بسم الله الرحمن الرحيم. ኣብታ ናይ ሸኽ ብርሃን ከዓ መጀመርያ ተብላ ተኾንካ፣ ማዓሊሽ ኣቋሪፀካ። والصلاة والسلام على رسول الله وعلى آله وصحبه ومن والاه بعد. اللهم صل وسلم. اللهم صل. እንታይ ኣሎ ምስለካ፣ እዚ ጉዳይ እዚ ኣይትሓዙለይ ደኣ እምበረይ፣ ጸብጻብ፣ ያኒ ደቂቕ ዝኾነ ጸብጻብ ክህሉ እዩ ዝግባእ ነይሩ። ንሕና ሕጂ ክንዛረብ ምእንታን፣ እዎ ከምዚ ኣመሰለ ጸብጻብ ኣሎ እሞኒ፣ ንምንታይ እዩ ኣብዚ በጺሑ ዘሎ ኢልና ክንዛረብ ምኽኣልና ነይርና። ስለዚ፣ ወላ እዚ ሸኽ ብርሃን ዝበሎ ኣነ ክድግፎ ይክእልን እየ፣ ወላ የለን ኢለ ከማን ክኣምነሉ ይክእልን እየ። ሊኣኑ እቲ ግዜ ዘለናዮ ሕጂ እንዳተቐላጠፈ እዩ ዝኸይድ ዘሎ። እቲ ኩነታት እንዳተቐያየረ እዩ ዝኸይድ ዘሎ። እቲ መንእሰይ ትማሊ ዝነበረን ሎሚ ዘሎን ዓቢ ፍልልይ ኣብ መንጎ ዝን ኣብ መንጎ ዝን ተረኺቡ ኣሎ። ስለዚ ብኩሉ ክተብሎ። ስለዚ ኣነ እንታይ እዩ ዝብል፣ ዳእመን ወኣበደን ኣብ ናይ መንእሰይ ጉዳይ ተርኢና፣ መንእሰይ ክንደይ ነገራት ኣለዋ። እዚአን ተተረኺበን ከባላሽውን ክጽይቕን ገበን ክገብርን እዚ ድልው እዩ። ዋላ ሓንቲ ድሕር ኣይብልን እዩ። እዚአን ድማ፣ እዚአን እንታይ ይብሉኻ? ኣወለን ጉብዝና ኣሎ። ጉብዝና ኣሎ። ኣነ ሰብኣይ እየ ኢሉ ይስምዖ እዩ። ሕጂ እዛ ነገር እዚኣ እንድሕር ብሓደ ነገር ጌርና ከነመሓይሻ ዘይከኣልና ወይ ኣብ ጽቡቕ ኩነታት እንድሕር ከነዋፍራ ዘይከኣልና፣ ኣብ ካልእ ከዋፍራ እዩ ማለት እዩ። ሓደ ኣለካ። ካልኣይ፣ ሕጂ ኣብዚ ግዜ ዘለናዮ ግዜ ናይ ላ ስራሕ የለ ወላ ትምህርቲ የለ እዩ ኮይኑ ዘሎ። ኣብ ኩሉ እኳ ኣይኮነን፣ ግን ኣብ ገለገለ ሕብረተሰብ ትርኢናዮ፣ ላ ስራሕ የለ ክሰርሕ፣ ሊኣኑ ስራሕ ዝሰርሕ ስራሕ ውዒሉ ግዜ ይረክብን እዩ ኣብ ካልእ ክኸይድ። ወላ ታእሽሙ የለን፣ ወላ ትምህርቲ የለን። ሕጂ እንታይ ይኸውን ኣብ መንጎ እዚ? ሕጂ ናብ ካልእ ሃለውለው ክብል ይጅምር። ስለዚ ጉብዝና ኣሎ፣ ወፈራግ ኣሎ፣ ወምናልባት ዋላ ኮፍ ኢሉ ከሎ ዋላ ስራሕ የብሉ ዋላ ትምህርቲ የብሉ ኣሎ ገንዘብ። ብሕልፊ ካብ ወፃእ ድሰድሎም። ሕጂ ኣነ ይዝከረኒ፣ ቀደም ንኣስመራ ከይድ ከለኹ እቶም ደቂ ኣስመራ ክዳውንቲ ዝኽደንዎ የምኪን ሓንሳእ ሓንሳእ ደቅና ኣብ በዓል ስዑድያ ኣይክደንዎን እዮም። እንታይ ዝመስል ክዳን ክደኑ፣ ገንዘብ ኣሎ። ሕጂ ላ ስራሕ የለ፣ ጉብዝና ኣሎ፣ ወገንዘብ ኣሎ፣ ከባላሹ ይኽእል እዩ። እዚ ያኒ ማለት ድልው እዩ። ናብ ድኾነ ጀሪማ ክኣቱ ወይ ናብ ድኾነ ገበን ክኣቱ ስኒ ድልው እዩ። ኣሎ ድዩ የለን? እዚ ዳሕራይ ጸብጻብ ጌርኩም ኣምጹልና። እዚ ብሓደ ወገን ኣሎ። ብኣንጻሩ ተሪኢናዮ ድማኒ፣ እዋ፣ ኣብዚ ግዜ ዘለናዮ ሕጂ እንታይ ገዲድዎ ማለት ስለ ኣልበጣላ ተባሃለ። ስራሕ የለን። ስራሕ ዘይምህላው። ስራሕ የለን። ሕጂ እዚ ጽቕጠት እዩ፣ ስራሕ ዘይምህላው ጽቕጠት እዩ። ወድኽነት ኣሎ። ሪኢኻ ኣለኻ? እቲ ናይ ኢኮኖሚያ ጉዳይ ድማኒ ሰብ ኣንጠቕጢቕዎ እዩ ዘሎ። ሕጂ እዚ ኩሉ እዚ ክርከብ ከሎ እንታይ ይኸውን? እዚ ናይ ዓቕሊ ጽበት ወይ ነብሱ ሓኒቑ ክመውት እዩ፣ ወይ ድማኒ ከድካ ክዘምት እዩ፣ ወይ ክሰርቕ እዩ፣ ወይ ድማ ክሰርቕ ከሎ እውን የምኪን እውን እንታይ ክገብር እዩ? ገበናት ፍጽም። ሕማቕ ገበን የምኪን ኣብ መቕተልቲ ክበጽሕ እዩ ማለት እዩ። ስለዚ ነዚ ጉዳይ እዚ ምግባር ስኒ፣ እዚ ነገር ሲ ከም ቢኣ ተሪእናዮ፣ ያኒ እኹል ቢኣ እዩ ናብ ገበን ክኣቱ መንእሰይ ናይ ኤርትራ ኮይኑ፣ ዋላ ገለ። ወኢን ካን ሓቂ ምስክር ክንምስክር፣ ኣብ ዓለም ኩሉ ከም ንሕና ከም ፍልጠተይ ማለት እዩ፣ ከም መሓመድ ኣነ፣ ኣብ ዓለም ኩሉ ድወሓደ ኣብ ገበን ኣብዚ ከድካ ንኻልእ ከድካ ንኸተባላሹ ወይ ከድካ ክትሰርቕ ወይ ከድካ ክትቅትል ስኒ ኤርትራዊ ያዕኒ ውሑድ እዩ ከምኡ ዝገብሩ ኣብ ኤርትራ። ሕጂ ኣብ ወፃእ ተሪእናዮ፣ ናይ ውሽጢ ዓድና እኳ ድሓን ይትረፈና፣ ላኪን ኣብ ወፃእ ተሪእናዮ ኤርትራዊ ቀቲሉ ክበሃል ከሎ እዋ ኣበይ ደኣ ተረኺቡ ኤርትራዊ ቀቲሉ? ሓድሽ ነገር እኮ። ሰብ ምሽ ንሕና ከም ኤርትራውያን እቶም ኣብኡ ኣብ ዓዶም ንቕመጥ ይስንብዱ። ኤርትራዊ ዝቐትል ኣሎ። ኤርትራውያን ናይ ሰላም ሰብ እዮም። ረዲእካ ኣሎ። ላኪን መዓ ዛሊክ ምስዚ ኩሉ እዚ ኣብ ናይ መንእሰይ ገምዝታት ጉዳት ክርከብ ኣለና። ኣቦ ሕጂ ኣብ ኦሮባ ከምዚ ኣነ እዞም ኣዕሩኽትና ኣብኡ ዘለዉ ዝሰምዖ፣ እወ ሓደ ኤርትራዊ ከምዚ ገይሩ ስኒ ቀቲሎሞ፣ ሓደ ኤርትራዊ ስኒ ቀቲሉ፣ ሓደ ኤርትራዊ ከምዚ ገይሩ ኣብ ናይ ሙኸደራት ኣትዩ ከምኡ በሃል። ወኢን ካን ውሑድ እዩ፣ ላኪን ሕጂ የብል ኣሎ፣ ያኒ ይበዝሕ ኣሎ፣ እንዳበዝሐ ይኸይድ። ስለዚ ኣነ እንታይ ትምነይ ነይረ ምስለካ፣ ጸብጻብ ልክዕ ብልክዕ ካብ ናይ መንግስቲ ኣብ ናይ ወፃእ ከማን ያኒ ከነምፅእ ስኒ ቀሊል እዩ፣ ከቢድ ኣይኮነን፣ ከነምፅእ ንኽእል ኢና። ጸብጻብ ጌርና ስኒ ምስ ተዛረብና፣ ሃል ፍዕለን ኤርትራዊ ኣብዚታት እዚ ካብ ጋዜጣ እኮ መንእሰይ እዩ፣ ካብ ጋዜጣ ኤርትራ እዩ እዚ። እዎ፣ እሞ እቲ ዓንተ ወይ እኮ ሸኽ ብርሃን እኮ ኢልካ፣ እቲ ገበንሲ እንታይ ዓይነት ገበን እዩ? ሊኣኑ ገበን ኣሎ፣ እወ፣ ዝኾነ ሰብ ክገብሮ ይኽእል ኣሎ፣ ኣሎ ድማ ገበን፣ ከቢድ ገበን ኣሎ። ሕጂ ያኒ ኣይተሓዝሎይ ደኣ እምበረ ኣብ በዓል ሱዳን ተሪኢኻ፣ ኣብ በዓል ትሻድ፣ ኣብ በዓል ናይጄርያ፣ እዚ እቲ ደረጃ ናይ ገበን ኣብኡታት ላዕሊ እዩ። ወእሳቶም እዞም ዓሌታት እዚኣቶም ማን ኣብ ካልእ ሃገር ተሪኢኻዮም እቲ ገበን ናቶም ላዕሊ እዩ። ኤርትራዊ ኣብዚ ኣበየ ዋላ ምስኣቶም ከማን ኣብ ጸብጻብ ክተእትዎ ይትኽእል ኢኻ። ተረዲእካ ኣሎ? ስለዚ እቲ ገበን እንታይ ዓይነቱ ከማን እዚ ግልፂ ክኸውን ኣለዎ። ምእንትን እወ ፍዕለን ከም ዝተረኺቡ ኣሎ እቲ ነገር እቲ ፍልጠትና ንሃና ሸኽ ብርሃንን እስኻ እውን እቲ ፍልጠትና ኤርትራዊ ኣብዚታት ደሓን እዩ። ኣብዚ ማለት ሲ ከምዚ ዝኣመሰለ ሽግር ኣለና ከም ኤርትራውያን ከምዚ ኢልና ክንዛረብ ኢልና ስኒ ይምክን ኣነ ኣይ ተኣሽሙ ያኒ ኣየብልን ኣይሕበንን እየ ከምኡ ኢለ ክዛረብ። ንምንታይ ኤርትራዊ ጽፉፍ እዩ። ከም ስርዓት ንብለካ ኤርትራዊ ኣብዚ ከምዚ ዝኣመሰለ ጉዳይ ኤርትራዊ ጽፉፍ እዩ። እወ ከምቲ ሸኽ ብርሃን ዝበለካ እወ መስተ ምስታይ ኣብ ምዝማው ከምታት ኣይሰኣንን ይኸውን። ግን ኣብቲ ከቢድ ትብሎ ዘለኻ እዚ ኤርትራዊ ጽፉፍ እዩ። ኢላ ሕጂ እቲ ነገር ተቐይሩ ተኾይኑ ድማ እዚ ጸብጻብ ከድልዮ እዩ። ሸኽ ናይ ብሓቂ ወላ እውን ምስ ናይ ኢትዮጵያ ከተወዳድሮ ከለኻ ምስ ኢትዮጵያ ናይ ስርቂ ሕጂ ዋላ ምስ ኢትዮጵያውያን ኣብ ስርቂ ንእሽተይ ነገር ሪኦምልካ እዮም ዝቐትሉኻ። ኣብ ኢትዮጵያ ምቕታል ኣሎ። ያ ኣኺ ከሪም ስምዓኒ ኣነ ክነግረካ መጀመርታ ሻዕብያ እዚ ሻዕብያ ምስ ኣተወት ናብ ኤርትራ ማስቲካ ቆልዓ ማስቲካ ሰሪቑ ኢሎም ን2 ዓመት ይፈርድዎ ነይሮም። ከም ዝኣመሰለ ናይ ሕል መቕፃዕቲ ኣሎ ኮይኑ ስኒ ከመይ ጌርካ እዩ ገበን ክርከብ? እዞም ናይ ካልእ ግደፎ ምሽ ርኢኻ እዚ ጫት ርኢኻ ኣለኻ ኣብ ሃገርና ጫት ኩልኩል እዩ። ከምኡ ገይሩ ክሕልፍ ዝረኽቦ ድማ ሓንሳ ሓንሳ ይቐትልዎም ነይሮም። ክሳብ እዚ ደረጃ እዚ ፈኸመይ ገይሩ እዚ ጀሪማ ክርከብ እዩ? ካልእ ዓይነት ጀሪማ ኣሎ፣ ካልእ ዓይነት ገበን ኣሎ። እቶም ኣብ ሓለፍቲ መንግስቲ ዘለዎም ከምኡታት እውን ኣይሰኣኖም እዩ። ላኪን እዚ ንሕና ሕጂ ንዛረበሉ ዘለና ከም ዝኣመሰለ ዓይነት ከም ዝኣመሰለ መልክዕ ኣብ ኤርትራዊ ዳርጋ ኣነ የለን ክንብሎ ቁንጣር እዩ፣ ቁንጣር እዩ፣ ዋላ ሓንቲ የለን ክብለካ ክእል እየ። ጠይብ፣ ሕጂ እዚ ምናልባት ሸኽ ብርሃን ካብ ሃገርና ወፃኢ ብኤርትራውያን መንእሰያት ዝፍፀም ዘሎ ገበናት ቅትለትን፣ ንኣብነት ናይዘን ክልተ ኣዋልድ ዝሓለፈ ግዜ ዝነበረ ኣብ ስዊድን ተረኸበ፣ ከምኡ እውን ዝቐረባ ግዜ ኣብ ጀርመን ንሓደ ካራ ገይሮም ዘበሉ ኣይሞተን፣ ኣብ ሆስፒታል ኣሎ፣ ገና ፍርዲ እውን ተታሒዙ ኣሎ። እቲ ሓደ ኣብ ፍርዲ ክቐርብ ገለ እንተኣሽሙ ገብሩ ኣለዉ። ሕጂ እዚታት ክንርኢ ከለና ብሰንኪ እንታይ እዩ እዚ ዝኸውን ዘሎ? ብፍላይ ኤርትራውያን ማለት ደሓን ነይሮም ሲ ፅቡቕ ነይሮም፣ ፅቡቕ ከምዚ ሸኽ መሓመድ ዓብደላ ዝበሎ ዝምጎሱ ሕብረተሰብ እዮም ነይሮም። ሕጂ ግን ኣብ ካልእ ሃገር ምስ ኮኑ ብሓንሳብ ተለዊጦም ናብ ቅትለትን ናብ ካራ ምሕራድን ኣብ ስዊድን እውን ኣብ ኢኬያ ሓደ ግዜ ሓንቲ ሰበይቲ እውን ዝተቐተለት ኣላ፣ ስዊድናዊት ኤርትራዊ ዝቐተላ ካብቲ ናይ መሸጣ ናይ ኢኬያ ካራ ገይሩ ዝቐተላ። ብኸምዚ ክፍለጥ ጀሚሩ ማለት እዩ ዘይነበረ። ሃል እዚ ብኸመይ ትርእዮ? ካብቲ ኣተዓባብያ ዶ ክንብሎ ንኽእል ወይሲ ሓደ ነገር ወይ ብባሕሪ ገይሮም ከይዶም ሓደ ነገር ፀገም ረኺቦም ድዮም ኣብኡ ተለዊጦም ዘለዉ? ከመይ ክንብሎ ንኽእል? እዚ ኣነ ዝሪኦ ብሰላም እየ ዝሪኦ እዚ ነገር እዚ። ንስኻ ክትሰምዕ ከለኻ፣ ከምዚ ዝኣመሰለ ገበን ኣብ ሓደ ቦታ፣ እከለ ገይሩ ክበሃል እንከሎ፣ እቲ ዝናበረሉ ቦታ ድማ 10,000፣ 20,000 ኤርትራውያን ክህልዎ እንከሎ፣ እዚ ጠቢዒ ማለት እዩ። ያኒ ሕጂ እዚ ኖርማል እዩ። ከምዚ ነገር እዚ ክርከብ። ብሕልፊ እዚ፣ ኣላህ የህዲሂ ሓውና ነዘን ክልተ ኣሕዋትና ዝቐተለን፣ እዚ ሕጂ ኣብ ኤርትራ ኣሽንኳይ ዶ ኣብ ኣልማንያ፣ ኣብ ኤርትራ ሙሉእ፣ ደቂ ኤርትራ ሙሉእ ናድር እዩ ከምዚ ዝግበር። ናድር ጅደን እዩ። ሕጂ ነዚ ንስኻ ሲ ፍርዲ ክትቦስ ኣይትኽእልን ኢኻ። እዚ ከማን ኩሉ ሰብ ኣስካሕኪሑ። ኣሽንኳይ ዶ እቲ ኣስላማይ፣ እቲ ክርስትያናይ እውን ኣስካሕኪሑ። ከምዚ ጌርካ ምቕታል እሞ ብጎዲም ካራ፣ እዚ ናድር እዩ። ከምዚ ክርከብ ከሎ ኣብ ዓድና ናድር እዩ። ሓደ በል። ካልኣይ፣ እቲ ዝተረኸበ፣ ናይ ክርስትያን ተኣኪቦም ንሓውና ዝቐተልዎ ወይ ዝሃረምዎ ብካራ፣ ኣልሓምዱሊላህ፣ ካብ ሞት፣ እዚ ዓብዪ ፍትና እዩ። ኣብዚ ተተዛሪብካ፣ እዚ ፍትና እዚ ብልፍዕል ኣሎ። ወክርስቲያን ከኣ፣ ያኒ ነዚ ነገር እዚ፣ ነገር ይደልይዎ ኣለዉ። ያኒ ገሊኦም ክርስቲያን ለባማት ኣለዉ፣ ገሊኦም ድማ ዘይለባማት ኣለዉ። ነዚ ነገር እዚ ሕጂ ንሳቶም፣ ንእስላም ንኸተስኡ ወይ ኣስላማይ ተሲኡ ሕማቕ ንኽገብር፣ ነዚ ሓውና ተኣኪቦም ካራ ኣትዮምሉ። ወላኪን ኣልሓምዱሊላህ እቶም ዓበይቲ ሽማግሌ እስላም፣ ነዚ ነገር እዚ፣ ብሕጋዊ መንግስቲ ከም ዝኸይድ፣ ብደይ ሕጋዊ መንግስቲ ከም ዝደቅስ ገይሮሞ። ምንቲ እቲ መንእሰይ እውን ናይ ኤርትራውያን ኣስላማይ እውን ተሲኡ ነይሩ። ወክንሓርድ ኢና፣ ክንቀትል ኢና፣ ክንገብር ኢና ኢሉ ኣቢሉ ነይሩ። እዚ ናይ ሃይማኖት ጉዳይ ኣብ ሕብረተሰብና ኣሎ። እዚ ጽልእን ደይምፍታውን ደይምፍቕቓርን ኣስላምን ክርስትያንን ኣሎ። እዚ ኸዓ ሕና ጻውዒት ንገብር ዓሰርተ ሻዕ፣ ምስ ኣሕዋትና ክርስትያን ንሰማማዕ። ንምንታይ ኣሕዋትና ንብል? ኣሕዋትና ኣብ ዓድና ማለት እየ። ሕና ፍልልይ ኣብ ሃይማኖት ተልይና፣ ላኪን ሕውነት ኣለና ኣብ ዓዲ። ስለዚ ኣሕዋት ክንከውን እዩ ዝግባእ። ባእስን ምቕታልን ኣይጠቕመናን እዩ ንዓና። ላ ንሳቶም ክጥቀሙ ክእሉ፣ ወላ ንሕና ክንጥቀም ኣይንኽእል ኢና። ንሳቶም፣ ድሕሪ ደኣኒ ቆራጻት ኮይኖም ደቅና ቀቲሎም፣ ንሕና እውን ካብ ደቅና እውን ብርቱዓት ሓየልቲ ቀተልቲ እውን ክህልውና ክእሉ እዮም። ስለዚ እዚ ነገር እዚ ኣየድልየናን እዩ። ንሕና ላዓድና ክንኣትው ኣይከኣልና፣ ወላ ኣብ ካልእ ዓዲ ድማ ስደተኛታት ኮይና ከምዚ ክንገብር ንዓና ዘምሕረልና ኣይኮነን። ኣብዚ እንድሕር ተዛሪብካ እዚ ፍትና እዚ ኣሎ። ወለበማት ሰባት የድልይዎ። ኣማ ሓው እስላማይ ንሓዉ ክስታናይ ክቐትል ወይ ሓው ክስታናይ ንሓዉ እስላማይ ክቐትል ተባኢሶም ብገንዘብ ወይ ተባኢሶም ብገለመለ እዚታት ናድር ኢና ንሕና ንሰምዖ። ናድር። ናድር እንታይ ማለት እዩ ትግርኛ ሸኽ መሓመድ? ውሑድ። ውሑድ እዩ። ውሑድ እዩ። ወላ እውን እኮ እዚ ተወሳኺ ዝፍቀድ እዩ። ሸኽ ብርሃን፣ እዚ ተወሳኺ ሓደ ክልተ ኢኻ ትብል። ኢኻ ትፈቕዶ ትኽእል ኢኻ። ተወሳኺ እውን ኣለዉ ብዙሓት ክርስትያን እኮ ሕጂ፣ ኣንስቶም ዝሓረዱ ኣለዉ። እዚ ኤርትራውያን ኮይኖም ክፈትሓ ስለ ዘይከኣለ፣ ክፈታሕ ኣይትከኣል ኢና ጓል ኣንስተይቲ። ስለዚ ምስኣ የተኸለስ ሚናሃ ማለት እዩ። ካብኣ ነፃ ክኸውን፣ ንሳ ትቐትሎ፣ ንሱ ቀትሎ። እዚ እውን እኮ ብዙሕ ኣሎ። ብፍላይ ኣብ ጀርመን፣ ኣብ ካልእ ቦታ ኣሎ ዘይተገለጸ ማለት እዩ። ግን ይዝረበሉ እዩ፣ ኣሎ፣ ብጽሑፋት እውን ኣሎ። ሕጂ እቲ ለውጥታት እኳ እዩ። እንታይ እዩ ጸገሙ? ሕጂ እዚ መንእሰይ እዚ ስኒ ናብ ሃገር፣ ናብ ሰላም ሃገር ከይዱ እዩ ዝበሃል። ሕጂ ናብ ኣውሮፓ ኣትዩ ክበሃል ከሎ፣ ካብቲ ዝነበሮ ጸገምስ ናብ ሰላም እዩ ከይዱ ዘሎ። ኣብኡ ክንዲ ተማሂሩ ድዩ ገለ ኮይኑ ዝዓቢ ሲ ናብ ከምዚታት ኣትዩ ክትሪኦ ከለኻ ስኒ እንታይ እዚ? እወ። ንሕና ኣይሰማዕናን። ይሄ መንእሰይና ይቃተሉ ኣለዉ፣ ይተሓረዱ ኣለዉ፣ ይበኣሱ ኣለዉ፣ ኣብ ማእሰርቲ ኣትዮም ከምዚ ኮይኑ፣ እዚ ኣይሰማዕናን። ከም ዝበሃል ሕጂ ኣነ ኣውሮፓ በፂሐ መፅየ። ቅድመ ሸኽ መሓመድ ኣውሮፓ በፂሑ መፅዩ። ከምዚ ንሕና ኣይሰማዕናን። ንሕና ንሰምዕ ዘለና ካልእ ነገር። እቲ ሓደ ሓደ ዝርከብ ሲ እንታይ ኮይኑ? ሓደ ሓደ ይርከብ እዩ። ሓደ ሓደ ምርካብ ደኣኒ፣ ኣብ ዝኾነ ቦታ ኣሎ። ኣብቲ ኣነ ዝበለ ሕጋዊ መንግስቲ ትረክብ ኢኻ ምቕታል። ብዘበን ሰይድና መሓመድ ምቕታል ነይሩ፣ ሽንኳይ ዶ ኣብ ግዜና ሕጂ ንሕና ዘለናዮ። ስለዚ ነዚ ሲ መንእሰይ ናህና ኣብ ገበናት ኣትዩ ይጠፍእ ኣሎ ክትብል ኣይትኽእልን ኢኻ። ነዓም ይጠፍኡ ኣለዉ ኣብ ምንታይ? ዓድና የጥፍኦም ኣሎ ኣብ ውግእ። ኣብ ውግእ እንዳደርበየ፣ የጥፍኦም ኣሎ ዓድና። ወይ ድማኒ ኣብቲ ዓዲ የጽብበሎም፣ ምእንቲ ንዓቕሎም ጸይብዎም ክሃድሙ ክብሉ ይጠፍኡ ኣለዉ። ያ ይቕተሉ፣ ያ ይሕረዱ፣ ያ ኣብ ማእሰርቲ ኣትዉ፣ ያ ድማ ኣብ ቀላይ ይጠልቁ። እዚ ነገር እዚ፣ ዓብዪ ገበን ናብ ኣቶም ይወርድ ኣሎ። ሪኢኻ ኣለኻ? ላ ኣብ ትምህርቲ ክመሃሩ ይከኣሉ፣ ወላ ዩኒቨርሲቲያት ክኽረጁ ይከኣሉ፣ ወላ ተቶም ተኸረጁ እውን እቲ ተኸሩጅ ከማን ንገዛ ርእሱ ያኒ ድኹም ዝኾነ ተኸሩጅ እዩ። ኣብ ኤሮፓ ተመፂእካ ድማ የሬት ከዓ ኣብ ኤሮፓ ኣቶም ድማ ሰሚዕና፣ 10,000 ተምሃሮ ካባና ተኸርጆም፣ ክንዲዚ ሓካይም ኮይኖም፣ ክንዲዚ ተኣሽሙ ኮይኖም ኣይትሰምዕን ኢኻ። ኣይትሰምዕን ኢኻ። ጥራይ ትሰምዕ እዚ ኣብዚ ከም ዝሰርሕ ኣሎ፣ እዚ ተኣሽሙ ገብር ኣሎ። ኣብ ስራሕን ኣብ ትምህርትን እዮም ዘለዉ ደቂ ዓድና። ኣብ ኤሮፓ ይኹኑ ኣብ ኣሜሪካ ኣብ ተኣሽሙ ይርከብ። ሓደ ሓደ ግዜ ማለት እዩ። ንሰምዕ ሓደ ሓደ ግዜ ትብል፣ ይብላ ትሰምዐን፣ ወላሂ እከለ እኳ ክልተ ደቃ ትዒቦም ኣለዉ፣ ንእስነት በዚሕዎም። ተኸኽ ኢላ ምስኣቶም ደድሕሪኦም እያ ትኸይድ ዘላ። ኣብ መስተን እዚ ንሰምዕ። ሓቂቀተን። ወኢን ካንቲ ሕብረተሰብ ይሓብኦ እዩ ነዚ ነገራት እዚ። ወላ ሙኸደራት ዝኣተወ፣ ወላ መስተ ዝኣተወ ሕቡእ እዩ። ወሕቡእ ከዓ ክኸውን ኣለዎ። መን እዩ ተገዲሱ ነዚ ነገር እዚ ዘውስድ? ዘሕፍረካ እዩ። ሕጂ ድማ ነስኣል ኣላህ ኣልዓፍየ ወሰላማ። ካብኡ ድማ ማንም ሰብ ያኒ ክድሕን ኣይክእልን እዩ። ሰዓብ። ንስኻ ብሓውካ እንድሕር ተዛሪብካ ሕማቕ፣ ምክን ኣብ ነብስኻ ክትወድቀካ። ሊዛሊክ እቲ ሰብ ኣፉ እዩ ድሕዝ። ዛረብ ኣይክእልን እዩ። ኣልብዩት ኣስራር ምስ ብሉኻ። ኣይዋ። ስለዚ ኣነ እዚ ነገር እዚ ሓደ ክልተ ክርከብ ከሎ ሰላማዊ ነገር እየ እምበር ዝሪኦ፣ ብሕማቕ ነገር ኣነ ክሪኦ ኣይክእልን እየ። ሕብረተሰብና ምስ ዝበሎ ሸኽ መሓመድ ፍዕለን ሰላማዊ ህዝቢ እዩ። ክርከብ ይኽእል እዩ ሓደ ሓደ ግዜ ማለት እዩ ጉዳይ እዚ። ሕጂ ንምፃእ ንሕና ሶማል ካልእ ዓይነት እዮም። ሶማል ተመፂእካ፣ ቀቲሎም ትረክብ፣ ኣብ ተዝዊር ትረኽቦ። ያኒ ተኣሽሙ ኢላ መን ረሒመ ላህ። ጠብዓን ንሕና ክነካፍእ ኢልና ኣይኮናን። ላኪን እሳቶም ብጠቢዓቲ ኣናባብርኦም ናቶም፣ ኣናባብራ ናቶም ቆራፃት እዮም፣ ሹጅዓን እዮም፣ ደፍርሖም ነገር የብሎምን። ስለዚ እዚ ነገራት ትረኽቦ። ላኪን ህዝብና መስኪናይ 50 60 ዓመት ርእሱ ምስተሃሰየ፣ ጥራይ፣ ያኒ ፅቕጠት። ፅቕጠት ተለይ ኮይኑ ኣይነበረን። ከመይ ገይሩ እዩ ጀሪማ ክገብር ሰብ እዚ? እሕና እውን ገዛ ርእስና ኣብ ስዑድያ ዝዓበና ኣቦታትና እንታይ ዓብዮም? ተጠንቀቕ፣ ሙሲባ ከይተምፅኣለይ። እዚ ዓዲ እዚ፣ ወላሂ፣ ሓቅና እዩ ንዛረብ። እዚ ዓዲ እዚ ዓድና ኣይኮነን። ተጠንቀቕ። ስዑዲ ከይትንክፍ። ተሃሪምካ፣ ስቕ ኢልካ ኸይድ። ስቕ ኢልካ ኢኻ ትኸይድ። ብኸምዚ ዓቢና። ኣይዓድኻን ስለ ዝኾነ። ኣይዓድኻን ሓደ ካባና ቆራፅ ኮይኑ ንስዑዲ እንድሕር ሓሪሙ፣ እንታይ ይገብሮ ስዑዲ? ኻላስ ጠፊኡ፣ ይእሰር፣ ይብህደል፣ ክሩጅ ኒሃኢ፣ ድሕሪ ክልተ ሰለስተ ዓመት ምስ ተሃረመ፣ ምስ ተፈረደ፣ ክሩጅ ኒሃኢ ወሃብ። ከምዚ እንዳረኣኻ ንስኻ ጎረቤትካ ሓውኻን፣ ከመይ ጌርካ ክትሃርም ወላ ክትብል? ማ ፊ ጀሪማ ያ ርጃል፣ ግደፍና። ጠይብ፣ ሸኽ ብርሃን፣ ጠይብ፣ ናብታ ፊትና እንድሕር ኣቲና፣ እዛ ናይ ፊትና ምናልባት ሸኽ መሓመድ ዓብድላ ህቦ እሞ ክልቲኹም ተብልዋ። ሕጂ፣ እዚ ወዲ ኣብ ጀርመን ኣቢሉ ዘሎ ፍዕለን ፊትና ናይ ሃይማኖት እዩ ገይሩ። ኣቐዲሙ ዛረብ ስለ ዝነበረ ማለት እዩ። ኣይዋ፣ እዚ ሙሲባ እዩ። ክንቀትለኩም ኢና ከምዚ። ሕጂ እዚ መንእሰይ ዘሎ ሕጂ ክርስትያን ይኹን ኣስላም ይኹን ኩሉ ማለት እዩ። እንታይ ክንብሎም ንኽእል? ገለገለ ሰባት ሕጂ ይትስኡ ኣለዉ፣ ኖ ኣንጻር ኣስላም፣ ግን ኣብ ምንታይ በፂሖም ኣለዉ? ኣብ መቕተልቲ፣ ኣብ ሃገር ኣይኮነን ዝገብርዎ፣ ኣብ ወፃ ኮይኖም ዝገብርዎ ኣለዉ። እቲ እስላማይ እውን ድሕር ተሲኡ ከም ሸኽ ብርሃን ዝበሎ እውን፣ ስቕ ኢሉ ማይ ዝዓመኾ ኣይኮነን። እሱ እውን፣ ረደ ፍዕል ወይ ከዓ ግብረ መልሲ ክገብር ይኽእል እዩ። እዚ ጉዳይ እዚ እንድሕር ከምዚ እናበለ ከይዱ፣ እቶም ንዕኡ ዘሳስኑ ዘለዉ ሕጂ ብድሕሪት፣ እንታይ ክንብሎም ንኽእል? እንታይ ደሎም ትብለካ? እሳቶም ከምዚ ገይሮም ኣስላማይ ቀቲሎም፣ ወይ ንሕና ኮነ ኢልና ንሓደ ክርስትያናይ ቀቲልና፣ እቲ እስላማይ ተማሒቑ ክጠፍእ ማለት ኣይኮነን። እቲ ክርስትያናይ ድማ ተማሒቑ ክጠፍእ ኣይኮነን። እዚ ያኒ ሱነ ከውንያ እዩ። ሓቂ፣ ባጥል፣ ጸልማት፣ ብርሃን፣ ከምኡ እዩ። ኣዱንያ ከምኡ እያ። ስለዚ እቲ ከምኡ ኢሉ ዝሓስብ ዘሎ፣ ክንቀትለኩም ኢና ዝብሎ፣ ቀቲሉ እሞ እንታይ ኣበይ ክበጽሕ? ስለዚ እቲ ከምኡ ኢሉ ድማ ዘብል ዘሎ፣ ዘጠጥዕ፣ ዘሰስን ዘሎ ድማኒ፣ ንስኻ ከምኡ ኢልካ ትገብር ዘለኻ ስኒ፣ ነብስኻ ደኣ ኢልካ ተትክኻ መጨረሽታ እምበር ወላ ሓንቲ በጽሓ የብልካን። እንድሕር ናይ ስርዓት፣ ናይ ሓይሊ፣ ናይ ጉብዝና ተኾይኑ፣ ኣክስታን ኣለዎም፣ እስላም ኣለዎም። ሓቀኛ መን ከም ምዃኑ ረቢ ፈልጥ እዩ፣ ደሓን ንሕና ለሸግር ኣይኮነን። ግን እንድሕር ኣብዚ ክንበጽሕ ኮይንና፣ ቀዳማይ ነገር ክፈልጦ ዘለና ኣብ ሃገርና ኣይኮንናን ዘለና። እቲ ሃገር ዘለናዮ እቲ ሕጊ ናቱ ከነኽብሮ ኣለና። ያኖ መጨረሽታ እንታይ እዮም ክገብሩና? ዝቑቕ ኢሎም ኪዱ ውፅልና እዮም ክብሉ። ስለዚ እቶም ዓቕለኛታት ሰብ ነዞም ከምኡ ኢሎም ዝሓስቡ ዘለዉ ዓቕሊ ግበሩ፣ ናይ ኣእምሮ ኣዘራርባ ተዛረቡ ኢሎም ክምዕድዎም እዩ ዝግባእ። ሊኣኑ እዚ ነገር ንሕር ፈሊሑ ኣብ መጨረሻ ዝኸስር ኩላህና ኢና ክንኸስር። ስለዚ ኣስላም ሕጂ እዚ ምሽ ከምዚ ገይሮም ተንኪፎምና ኣለዉ። ከም ግቡእ በታ ናይ ሕጊ ናይታ መንግስቲ እቲ ነገር ብኡ ክኸይድ እዩ ዝግባእ። ሊኣኑ ንሕና ዓለ ኣቀል ኣብ ሃገርና ኣይኮንና ዘለና። ስለዚ ንሕና ነዚ ነገር እዚ ክነስተውዕሎ ኣለና። ኣበይ ከም ንበፅሕ ብዓይኒ ዓቕሊ ክንሪኦ ኣለና። ሊኣኑ ንሕር ከምኡ ጌርና ደይረኣናዮ ንኩላህና እዩ ከብለና፣ ክደማስሰና። ርኢኻ ኣለኻ? ስለዚ ንሕና ንብል ነቶም ኣእምሮ ዘለዎም ኣብቲ ሃገር ዘለዉ፣ ነቶም ናቶም፣ ነቶም ሱፋሃእ ናቶም ንዓኣቶም ክሕዝዎም ኣለዎ። ንዓኣቶም ክውግድዎም ኣለዎም። ንዓኣቶም ክእድብዎም ኣለዎ። ንዓኣቶም እንተድልዩ እውን ከትሕዝዎም ኣለዎም መንግስቲ። ሊኣኑ መጨረሽታ ከምኡ ገይሮም ቀፂሎም እንድሕር እስላም ተሲኦም እንታይ ይኸውን? ሓዊ ተኣጒዱ ማለት እዩ። ሓዊ ተኣጒዱ ነቲ ኣስላማይ ኣንዲ ኣሕሪሩ ነቲ ክርስትያናይ ኣይገድፎን እዩ። ነቲ ክርስትያናይ ኣሕሪሩ ድማ ነቲ እስላማይ ኣይገድፎ፣ ንኩሉ እዩ ከሕምሽሾ። ስለዚ ህድኣት ክህልዋ ኣለዎ። ኣስላማይ ብስልምንኡ ክምራሕ ኣለዎ። ክርስትያናይ ድማ ብክርስትንኑ። ደሓን ስለዚ በቲ ዓዲ ዘሎ ንሕና ግዴታ ብሓይሊ እተው ኣይንብሎም። ንሳቶም እውን ከምኡ ገይሮም ካብቲ ዲና ከመዛብሉና ኣይክእሉን በቲ እዮም። ዓዲ ዘሎ ሕጊ እውን ክፍረድ ኣለዎ ማለት እዩ። እወ፣ ንሕና ኣብ ሃገርና ተሃሊና እቲ ሕጊ እዩ ክፈርደና ዝኽእል። ፈማ ባለክ ንሕና ኣብ ካልእ ሃገር ኢና፣ ንሕና ጓናታት ኢና። ዋላ እቲ መንነት ተሓዝና ጓኖት ኢና ንሕና። ስለዚ በቲ ናይ መንግስቲ ሕጊ ብኡ ክንምራሕ እዩ ዝግብኣና። ባረከላሁ ፊክ ሸኽ ወላሁ መሓመድ። ልሙስተዓን። ሸኽ ብርሃን፣ ምናልባት ትብሎ ብዚኣ ናይ መጨረሻ ኣለካ ወላ? ወላ ኣነ ዝብል እዚ ነገር እዚ ምክንያቱ ብጣዕሚ ነቲ ሰላም ሕጂ ኣብ መንጎ እስላማይን ክርስትያናይን ዘሎ ሰላም ሲ ንዕኡ ረብሻ ገይሮም ኣብ ዕግርግር ከእትዉ ዝደልዩ ሰባት ኣለዉ። ነዚኦም እንታይ ኢኻ ትብሎም? እወ፣ ኣነ ካብዚ መልእኽቲ ሰድድ ንክስታን፣ ኣይንረስዕ ከም ዝበሎ ሓውና ሸኽ መሓመድ፣ ንሕና ኣብ ስደተኛ ከም ዘለና ዓድና ኣይኮነን። ኤውሮፓ ይኹን ኣሜሪካ ተቐቢሎምና፣ ምሂሮምና፣ ያኒ ወረቓቕቲ ሂቦምና። ነቲ ዓዲ፣ ንረቢ ወላ ተለይ ፈሪሕናሲ ነቲ ዓዲ ክንሓፍር እዩ ዝግብኣና። ነቲ ዓዲ ካብኡ ክንሓፍር ወኸነኽብር እዩ ዝግብኣና። ከምዚ ጌርና ክንበኣስ ወይ ክንቀትል ኣይጠቕመናን እዩ። ሓደ። ካልኣይ ድማ፣ እስላም እውን ፈራሓት ኣይኮኑን፣ ቆራፃት እዮም። ንሳቶም እውን ክቐህሉ ይኽእሉ እዮም። ንዕኣቶም ድማ ንሕና ንብል ጌጋ ብጌጋ ኣይኮነን ዝእረም። ተጠንቀቑ፣ ጌጋ ብጌጋ ኣይኮነን ዝእረም። ከምዚ ገይሮም ደቅና ወይ ኣሕዋትና ክቐትሉ ከለዉ ንስኻትኩም ድማ ቅተሉ ኣይንብልን። ላኪን፣ በቲ ሕጊ ናይቲ ዓዲ ብኡ ኪዱ። እቲ ዓዲ ዘለኹሞ ዓዲ ፍርዲ እዩ፣ ዓዲ ፍትሒ እዩ፣ ብሓቂ ክፈርደኩም ዝኽእል እዩ። ስለዚ ግን ከኣ፣ ላቡዳሲ፣ እቶም እስላም፣ ኣሕዋትና እስላም፣ ዲኖም ክፈልጡ ኣለዎም፣ ሃይማኖቶም ክፈልጡ ኣለዎም፣ ጸላእቲ ናቶም መን ከም ምዃኑ ክፈልጡ ኣለዎም፣ ኣብ ጽቡቕ ክበጽሑ ኣለዎም፣ ክመሃሩ ኣለዎም። ኣነ እዚ ጽልኢ እዚ ኣይተርፍን እዩ ኢላ ቅያም ሰዓ። እዚ ነገር እዚ ንሕና ክንፈልጥ ይግብኣና። ስለዚ፣ እቲ ሓል፣ ያኒ ብሰላም ኮንካ ምንባር እዩ። እንተ ብዓድና እንተ ወፃእ ናይ ዓድና። ወላሁ ኣዕለም። ዳሕራይ ማዕለሽ ኣይትሓዘለይ። ዳሕራይ ንሕና፣ ከምዚ ዝበሃል ዝዝውተር ኣብቲ ሃገራት ዘለና በዓል ኦሮባ፣ በዓል ኣሜሪካ ናይ ምምያጥ ናይ ሕዋር እዩ። ሕጂ እንድሕር እቲ ሽግር ናይ ሃይማኖት ተኮይኑ ደሸገር ኣይኮነን። እቶም በላሕቲ ናይ እስላም፣ እቶም በላሕቲ ናይ ክርስትያን ይቀራረቡ። ኣብ ሓደ ኣኼባ፣ ጽቡቕ ኣኼባ ኮፍ ኢልካ ሽዑ እንታይ እየን እተን ዓንቀጻት ክትዛረቡ ተቢለን፣ ሓደ ዘመሓድር ተቢለን ኒቃሽ ይግበር። ንሕና ዲና ክንረትዖም ወላ ሰም ክረትዑና ብሰላም ወኣማን? ንምንታይ ኣብ ምቕታልን ኣብ ምሕራድን ንበጽሕ? እንድሕር ናይ ፖለቲክ ኮይኑ ብነፍሲ ጠሪቃ ብናይ ፖለቲክ ድማ እቶም በላሕቲ ናይ እስላም፣ በላሕቲ ናይ ክርስትያን መጺኦም ቀራረቡ። ኣማ ተኣሽም ከነብል ንድሕሪት፣ ን2-3,000 ዓመት ንድሕሪት ክንምለስ እዚ ዕሽነት እዩ። እቲ ናይ ዓቕሊ ጉዳይ እቶም ሃገራት እቲኣቶም እንታይ እዮም ዝብሉኻ? ዝኾነ ነገር ሕዋር ግበር እዮም ዝብሉኻ። ሕዋር ጌርካ ተብል። ንምንታይ ጥይትካ፣ ንምንታይ ሽጉጥካ ተልዕል? ንምንታይ ካራኻ ተልዕል? ብመልሓስካ ተዛረብ። እቲ መልእኽቲ እንድሕር ኣለካ ኮይኑ ሓቂ መልእኽትኻ ጽልኢ ኣይተሕድር። ንምንታይ ኣነ እስላማይ ኮይነ እንታይ ክገብረልካ እየ? እስኻ ክርስትያን ኮንካ ኣነ እንታይ ኮነ ያነ? ወላ ሓንቲ። ስለዚ ንሕና ኮፍ ኢልና ንማየጥ፣ ደቂ ሓደ ሃገር እንዲና፣ ንሰማማዕ፣ ንዛረብ። እቲ ዘረባኻ ክቡር እዩ፣ ዘረባይ ድማ ክቡር እዩ። እንድሕር ተሰማሚዕና ኣብ ሓደ መድረኽ ተበፂሕና ፅቡቕ። እንድሕር ክንሰማማዕ ደይከኣልና እስኻትኩም ብኣማን ተቐመጡ፣ ንሕና ብኣማን ክንቅመጥ። እዚ ወደሓንኩም። ባረከላሁ ፊክ። ኩሉ ነናቱ ኣሎ ማለት እዩ፣ መንገዲ ኣሎ። ኣይዋ። ስለዚ ካብኡ ሃገር ከዓ ብሓንሳብ ኢና ንነብረላ፣ ተደሎ ክንነብረላ ኣይክእልን። ወዳሕራይ እቶም ክርስትያን ናብ ዲን ኣልእስላም ዝኣትዉ ዘለዉ ተወቂዖም ተኸትኪቶም ተጨፍጪፎም ኣይኮኑን ዝኣትዉ ዘለዉ፣ ዓጊቦም እዮም ዝኣትዉ ዘለዉ። እቲ ትሕዝቶ ናይ እቲ ዲን ኣልእስላም ምስ ረኣይዎ ዓጊቦምሉ ኣትዮም። እስኻ ድማ እንድሕር ክትሰምዕ ደሊኻ ስማዕ፣ እንድሕር እዝንኻ ክትዓፅዎ ደሊኻ ድማ ዕፀዎ። ግን ናይ ፅልኢ መበገስ ተበጊስካ ክትሓርድን ክትቀትልን ክትርከብ የብልካን። ሊኣኑ ኣነ ከም ወዲ ሰብ ኣብዚ ዱንያ ዝቕመጥ መሰል ናተይ እዩ። እስኻ ድማ ከም ወዲ ሰብ ክትቅመጥ ኣብዚ ዱንያ ብኣማን ወሰላም ድማ መሰልካ እዩ። ናብ ካልእ ደብል የብልናን፣ ደላግስ የብልናን። ከምኣ ድማ እዚ ናይ ምቕታል እዩ። እቶም ድማ ክስታን ንክታብ ቁርኣን ዘንደዱሲ ንመን ከሐጉስሎም እዮም ከምዚ ገይሮም? ንምሕረቕ እዮም በር ዘሐጉስዎ የለን። ኣነ ዓርፍ ንመን ክሕጉሱ፣ ንዓና ክሕርቁ፣ ነስላም ክሕርቁ ኢሎም ከምዚ ገይሮም። እዚ ሕጂ እዚ እንታይ ፈጥር ኣብ መንጎና ኣብ መንጎ ክስታን? ፅልኢ ፈጥር፣ ሕቕዲ ፈጥር፣ ቅርሕንትና የሕድር። ርኢኻ ኣለኻ? ወእቶም ለበማት ናቶም ሲ ኣበይ ኣለዉ እየ ዝብል ኣነ። ደስ ኢልኩም እቶም ኣቕሽሽቲ ናቶም፣ እቶም ለበማት ናቶም ደቅኹም ከምዚ ገይሮም ነቲ ቁርኣን ናህና ከንድዱ ከለዉ ሲ ንእከለ ንእከለ ክሕርቁ ኢሎም ንመላእ ህዝቢ ዓለም 2 ሚልያር ዝኾኑ እስላም እዮም ተሕርቁም ዘለኹም። ኣበይ ኣለኹም? ንደቅኹም ሲ ዔብ ግደፉ፣ እዚ ነገር እዚ ሲ ንዓና ዝጠቕመና ኣይኮነን ኢልኩም ሲ ንምንታይ ደይ ትምዕድዎም? ደስ ድሕር ኢልኩም ዓብዪ ሙሲባ እዩ። ንሕና ከዓ ንፍልጥ ኢና ደስ ከም ደይብለኩም፣ ላኪን ሲ ኣይሰማዕናን ካባኻትኩም ለበማት ነዚ ተግባር እዚ ከምዚ ክገብሩ ከለዉ። እንታይ ክንገብር ደሊኹምና? ንሕና ከማኻትኩም ኣይኮናን። ነቲ እንጂል ናትኩም ወላ እንጂል ሙርቁስ፣ ዮሓና ገለ ኣምፃእ ኣቢልና ክነንድዶ ኣይንኽእልና። ገሊኡ ዘረባ ናይ ረቢ ኣለዎ። ክነንድዶ ኣይንኽእል። ንሕና ዲንና ኣየፍቅደልናን፣ ሃይማኖትና፣ ንሕና ረቢ ንፈርሕ ኢና። ንሕና ረቢ ንፈርሕ ኢና። ናም፣ ክነንድድ ኣይንኽእልን ኢና። ላኪን ንስኻትኩም እዚ ዘረባ ናይ ረቢ እንዳበልናኩም ከለና፣ ደቅኹም ከንድዱ ከለዉ እዚ ደስ ይብለኩም? እዚኣ ኣነ መልሲ እዚኣ ሲ ካብቶም ለበማታቶም ይፅበ ኣለኹ። ባረከላሁ ፊክ ሸኽ ብርሃን፣ ከምኡውን ሸኽ መሓመድ ዓብደላ። ብፍላይ ድማ ንሕና መንገዲ ንኸፍተሎም ነቶም ዓበይቲ ኣቕሽሽቲ ይኹኑ ዓበይቲ ኣብ ሓላፍነት ሃይማኖት ዘለዉ ኣብዚ መፂኦም እቲ ኣብ መንጎ እስላማይን ክርስትያን ዘሎ ሕውነት ናይ ሃገርና ዝነብረሉ ንሰላም ዝኾነ ኣብኡ ሓሳባቶም ክገልፁ እውን በዚ መንገዲ ንፅውዖም ማለት እዩ። ስለዚ ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.